ትሪኦ ዘለኹም ወዲ ሓው ቦና ወይቶም ገለ እናደገመ ገለ እናፍሓሰ ነዚ ዓድና ወዲ እዋኖ ብዛዓበ ድማ ሓዳሪ ፋህልቲ ንእትለ ዘሎ ንሱ እዩ ኮኑ ክፈልጥዎ ውን ይደል እየ ሰኣሊ ለነ ቅድስ ኣንታ መኮነ እዚ ቤተ እግዚኣብሔር ዘይምስላም ቤተ እግዚኣብሔር ዘይምምልላሲ ነቲ መሓርን ቀታልን ኣሕማምን ኣሕዋይን ናይ እግዚኣብሔር ርስትስ ምንድን ናቢልካ ንሰባት ክትዕድሎ ዝራብዐ ደሓዳረይ ክትብል መኮነን ካብ እግዚኣብሔር ክንርሐቕ ከለና ሰይጣን ካልእ እዩ ዘስርሐና ኣይኮነ እንደዚ ካልእ እስካ ሕሰቦ ሓደ ሰብ ንሓደ ሰብ ክቐትሎ ዝኽእል ሓደ ነቲ ሓደ ከዓ ክሕወ ዝኽእል እንተኾይኑ ሲ እሞትና እግዚኣብሔር ስራሕ ዶ ኣበይ ኣሎ ኣበይ ኣሎ ድሓ እንክፅሊ ና ዘረባ ክልተ ከይሰማዕ ከይትፍረድካ ይኮነን ንግል ወባ ኣነ እኳ እዚ ቃል እዚ ናይ ሰይጣን ዳኣ እምበር ናይ ሰብ ኣይብለ መኮነን ሓወይካ ኣይ ብሓደ ዲና ዓቢና ንስኻ ዘይትፈልጦ ዶ ሂወት ኣለኒ ኮይኑ ትማሊ ሃብቶም ፍርቂ መዓልቲ ቢሉ ምፅ ኢሉ እዩ ከምዚ ምዃኑ ሓሳብካ ነጊርኒ እዎ ንሱ እምበር ኣነስታይ በዲለ ነዚ ሓወይ ንክጭነቐ ሓዲረ ንድማ ንመን ከም ዝኣምን እኮ ጠፊእኒ ረሃቶም ዝበሃል ሲ ብዓንተበ እውን ከይትነግሮም ከይትነግሮም ዝበለ ነገሩ ከይቕላዕ ኢልኒ ድሓን ድሓ ንኩሉ እህን ምህን መፍትሒኡ መኮነን ካብ ኩሉ ኣብ ቅድሚ እግዚኣብሔር ጽሉእ ፍንፉን ብሰባት ከዓ ዘይቅቡል ነገር ኣብ ገዛእ ልቦና ከም ውካል እዩ ኣብ ገዛእ ርእስኻ እንተ ዳኣ ተወኪልካ ሓይሊ እግዚኣብሔር ትርስዕ ስራሕ እግዚኣብሔር ትርስዕ እምበር ንዕዝቦ ከም ዘለና እዚ ኩሉ ዝግበር ዘሎ ሰይጣን ፅልኢ ካባል ፅልኢ ኣባናን ጊሱ ብቕሪ ኣርሒቑ ብሓሐና ይደል ሓሐና እድኻ ኮነ ወይቶ ድሓ እቲ ምስጢር ዝፈለጥኩሞ ትመስሉ ግን ከዓ ካብኡ ይኮነ ካብቲ ጸላ ኢና እኩ እዩ ካብቲ ዲያብሎስ እዛ ገዛእ ርእስኻ ምውካል ግና ክፍእቲ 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 ነገረ እኮነን እዚ ኮ ሓደ ዘርኢ ካብቲ ናይ ዲያብሎስ እንድዩ ነዚ ክንስዕር ተኮይና ከዓ ናብ ቤቱ ብትሕትና ክንቀርብ ይግባአልና ወደ ሓንጎይቶም ሓወይ ተረዲን ኣሎ ከጻር የ ኻድሓን ርኢኹም ዞም ደቀ ንሓድሕድካ እንተ ደኣ ተዛቲኻ ከመይ ሰናይ ነገር መስለኩ ኣብኡ ከለና መምሃር ኮነናሲ ኣብዚ ትንቢተ ዳንኤል ትብገዛ ርእስኻ ምውካል ዘምፅኦ እንዲ ኣብዚ ትንቢተ ዳንኤል ምዕራፍ ኣርባዕተ ንሓደ ገዛ ርእሱ ክውከል ዝሓሰበን ዝተወከለን ንጉስ ዘጋጠሞ ነገር ክነበልኩም እየ ናበከደነ ጾር እዩ ዝበሃል እቲ ንጉስ
ናቶም ኩሎም ዝገዝኦም ዝነበረ ሰባት ዝለኣኾ ደብዳቤ ሰላም ምስ ኩልኻትኩም ኹን። እቲ ልዑል ኣምላኽ ዝገበረለይ ትእምርትን ተኣምራትን ክነግብ ጽቡቕ ኮይኑ ተራእይኒሎ። ትእምርታቱ ከመይ ዝበለ ዓብዪ፣ ተኣምራቱ ድማ ከመይ ዝበለ ብርቱዕ እዩ። መንግስቱ ዘለዓለማዊት መንግስት እያ፣ ግዝኣቱ ከዓ ንውሉድ ወለዶ ይነብር እዩ። ነዚ ክብል ዘገደደ ነገር ግን ብዙሕ ኣሎ። ኣነ ናብ ኮነነፆር ኣብ ቤተ መንግስተይ ቀሲነ ነብር ነበርኩ። ብዙሕ ሃብቲ እውን ነበረኒ፣ ግና ኸ ዘሰንብድ ሕልሚ ረአኹ ኢሉ ሓደ ሕልሚ ሓሊሙ። እዚ ሕልሚ እዚ ምስ ሓለመ ከዓ ነቶም ኣማኸርቲ እውን ኩሎም ፀዊዑ። ትርጓሜ ናይቲ ሕልሚ ካብ ባቢሎን ሙሉ ዝተኣከቡ ፈላጣት እዮም። ትርጓሜ ናይቲ ሕልሚ ክተፍልጡኒ ኢሉ ናቂድሙ ከምፅእዎም ኣዚዙ። ኣብ መወዳእታ ግና ካብ እስራኤል ተማሪኾም ዝነበሩ ብስም ኣምላኹ ብልጣሶር ኢሉ ዝፀውዖ ዳንኤል ነይሩ። እቲኦም ክፈትሕዎ ክፈልጥዎ ስለ ዘይከኣሉ ንሱ ተፀዊዑ ምስ መፀ ይታ ዳንኤል ብልጣሶር። እዚ ኩሉ ናይ ባቢሎን ፈላጣት ክፈልጡ ወይ ከኣሉም ዝሕልመ ንስኻ ግና መንፈስ ኣማልኽቲ ኣለካ ባሃሊ ሞ ከመይ እዩ ኢሉ ምስ ሓተቶም ዳንኤል ነቲ ሕልሙ ፈቲሕሉ። እቲ ሕልሙ እንታይ እዩ ዝብል ነይሩ? ኦም ኣብ ማእከል ምድሪ ይርእዩ፣ ቁመታ ከዓ ነዊሕ፣ እታ ኦም ከዓ ዓብያ ይልዋ በርቲዓ፣ ቁመታ ከዓ ክሳዕ ሰማይ ይበፅሑ፣ ቆፅላ ፅቡቕ፣ ፍርያ ከዓ ንኹን ክምግብ ዝኽእል ብዙሕ ስለ ዝነበረ እንስሳ መሮራቓ መፂኦም የፅልሉ ነይሮም። ኣዕዋፍ ሰማይ ከዓ ኣብ ጨና ፍራኤን ፃወታ ነይረ። ኩሉ ሂወት ዘለዎ ካብኣ ምገብ ይርእዋ። ብድሕሪ እዚ ሓደ ቅዱስ ሓላዊ መልኣኽ ብለሱ ካብ ሰማይ ክወርድ ከሎ ርእዩ። ዓቢሉ ነዛኦም እዚኣ ቁረፁማ፣ ጠናፍራ ፀንፅሉ፣ ቆፅላ ኣርግፉ፣ ፍሬ ኣበትኑ፣ እተን እንስሳ ካብ ትሕትኣ፣ እተን ኣዕዋፍ ከዓ ካብ ጨናፍራ ይህደማ። ግና ኸ እቲ ጉርማፅ ምስ ሰራውሩ ብሞቐ ሓፂንን ኣስራዝን ኣሲርኩም ኣብ ማእከል ልምሉም ሳዕሪ መሮ ኣብ ምድሪ ሕደግዎ ብኣውሊ ሰማይ ጠልቂ ምስ እንስሳ ከዓ ሳዕሪ ምድሪ ይግሃፅ። ልቡ ልቢ ሰብ ካብ ምዃን ይለወጥ፣ ልቢ እንስሳ ከዓ ይኹን፣ ሸውዓተ ዓመት ሕለፎ ኢልዎ። እዚ ኩሉ ዝመፆ ነዚ ሕልሚ እዚ ይሓሊሙ ናብ ኮደነፆር። ዳንኤል ከዓ ሕልሚ ምፍታሕ ናይ እግዚኣብሄር እዩ፣ ምስጢራት ምግላፁ ናይ እግዚኣብሄር እዩ። ግና እቲ ትርጓሚ እስ ግድን ክነግረካ እየ ምስ በሎ እታ ቆፅታ ገረብ መንግስቲ ከዓ እዩ። መንግስቲ ከዓ ዓብያ ሓይላ በርቲዓ መንግስቲ ከዓ ንኩሎም ህዝብታት ከዓ ትሕቲ ግዝኣታ እትያቶም። ካብኡ ግና ከም ፍቓድ እግዚኣብሄር ስለ ዘይነበረ እግዚኣብሄር ሕጂ ከጥፋ ኣደሊሉ እቲ ጉርማፅ ተባሃልካ ከዓ ንስኻ ኢኻ ንጉስ ናይቲ ንግስነት ስለ ዝኾንካ፣ ናይቲ መንግስቲ ንጉስ ስለ ዝኾንካ ኢኻ። ስለዚ ንስኻ ከዓ ነቲ ኣነ ዝህበካ ምኽሪ እንተደኣ ዘይተቐቢልካ፣ ልቢ ሰብ ተሓዲጉ ልቢ እንስሳ ምስ ተዋህበካ ኣብቲ መሮር ሸውዓተ ዓመት ኣውሊ እናሃረመካ ሳዕሪ ከዓ ከም እንስሳ እናበላዕኻ ክትነብር ኢኻ። ሕጂ ግና መኽሪ ክበካ ኢሉ ነዚ ኩሉ ተነስሓሉ።
ተነስሓሉ ንኣምላኽ ሰማይ ከዓ ይቕረ ክብለልካ ንግስሎ ትፍለጥ። እዚ ንጉስ እዚ ፀሓይ ኣነ ይዕርብ ኣነ ኣብርቕ ክብል ጀመረ እዩ። ትዕቢተኛ ንጉስ እዩ። መወዳእታ ግን ነዚ መኽሪ ዳንኤል ክቕበል ስለ ዘይከኣለ እዚ ነገር ዝ ተፈፀመ። ክሳዕ መዓት ንላዕሊ ገፀ ይጠሞትኩ ክሳዕ ዝብል ሓይሊ ግዜ ክሳዕ ዝእመን ከዓ ዝኹሉ ዘጋጠመ መኮነን ፍርሃት እግዚኣብሔር ዘይምግባር እዩ። እንተኮይኑ ጎይትኦም ዘይመለሰካ ትኮዝኦም ትኮዶ ከለካ ፍርሃት እግዚኣብሔር